እዚኣ ሕቶ እዚኣ ካብ ሓንቲ ሓፍትና ዝመጸት እያ። እንታይ ትብል ኣላ? ነዚ ኣብ ሕስኑል ሙስሊም ዘሎ ዱዓታት ሕቶ ቁጽሪ 2ን ቁጽሪ 3ን። ከምቲ ዝሓለፈ እዋን ዓበይቲ ዑለማእና ካብ ሃገር ናብ ሃገር እንዳተሳገሩ ንዕልሚ ክቐስሙ ዝጓዓዝዎ ዝነበረ ዘይኮነ፣ ወይ እውን ኣብ መሳጊድ ደይኮነ፣ ምስቲ እዚ ሒዝዎ ዘሎ ልዑል ቦታን ክብረትን ንዚ ንዘይረኽቡ ኣሕዋትን ኣሓትን ኣብዚ እዋን ብናይ ኣላህ ስብሓነሁ ወተዓላ ራሕማ ሃዋሁ ሰማይ ድላይካ ፍልጠታዊ መልእኽቲ ከተመሓላልፈሉ እትኽእል መድረኽ መጸ። በዚ ኸኣ ኣብ ገዛኻ፣ ምስ ስድራኻ፣ ኣብ ዕረፍትኻ ብቐጥታ ዝመሓላለፍ እስላማዊ ኣስተምህሮ ብዝተፈላለዩ ተማሃሮ እስላማዊ ሸሪዓ ዝመሓላለፍ ኣስተምህሮ ኣብዛ ሩም እዚኣ ነቕርበልኩም። ሰይድና ዑባዳ እብን ሳምት ሓደ ካብዚኦም 12 እዩ ነይሩ ኢሉ፣ እነ ረሱል ሰለላሁ ዐለይሂ ወሰለም ኢልዎም፣ "تعالوا بايعوني على ألا تشركوا بالله شيئا." ንዑ ባይዑኒ፣ ሽርክ ቢላህ ከም ደይትገብሩ። ቁርኣን ክበሃል ከሎ ኩላህና ንፈልጦ ኢና። እቲ ክታብ ቁርኣን ኣላህ ስብሓነሁ ወተዓላ ዘውረዶ ቃል ናይ ኣላህ ስብሓነሁ ወተዓላ ዝሓዘለ ክታብ ክኸውን ከሎ፣ እዚ ቁርኣን እዚ ኣላህ ስብሓነሁ ወተዓላ ናብ ነቢና ሙሓመድ ማለት ብጅብሪል ኣመሓላሊፉ ናብ ነቢና ሙሓመድ ሰለላሁ ዐለይሂ ወሰለም በብእዋናቱን በብኣድላይነቱን በብኣጋጣሚኡን እናገበረ ኣላህ ስብሓነሁ ወተዓላ ናብ ነቢና ሙሓመድ ሰለላሁ ዐለይሂ ወሰለም ዘውረዶ ትእዛዛት ዝሓዘን መምርሒታት ዝሓዘን ቃል ናይ ኣላህ ስብሓነሁ ወተዓላ እዩ። ረቢ ከኣ ከከምቲ ስርሑ ከኣ ነቲ ወዲ ሰብ ክጃዝዮ ከም ምዃኑ ክገልጸልና ከሎ፣ እቲ ወዲ ሰብ ከኣ ብገንዘቡ ይኹን ብሃብቱ ወይ ድማ ብህዝቢ ምብዛሕ ይኹን ብዕርክነት ወይ ብወታደር ምብዛሕ ኣለኒ ድሕልወኒ ወይ ከኣ ንዓይ ድዐውተኒ ኢሉ ክፈኻኸር ከሎ፣ طبعا يوم الجمعة يوم عظيم እዩ፣ يعني ክቡር መዓልቲ እዩ። ናብ ሙስሊሚን የኽብርዎ እዮም። وطبعا እዚ ድማ በቲ ረቢ ዓለሚን ዝሃበና ስብሓነ ወተዓላ፣ ረቢ ዓለሚን ስለ ዘኽበረና ካብዚ ኩሉ እመም ናይ ቅድሚና ዝሓለፉ ስብሓነ ወተዓላ ስለ ዘኽበረና ስብሓነ፣ እዚ መዓልቲ እዚ ድማ ዝበለጸ መዓልቲ፣ ዝኸበረ መዓልቲ ድማ ናህና ግዴና ኮይኑ፣ እዚ ድማ ንረቢ ንምስግኖ። أحكام الوفاة። ሳልሳይ ተግሲል الميت፣ ከመይ ገይሩ غسل ከም ትገብረሉ ንቲ መይት። ሕጂ ራብዓይ ኣብ ናይ أحكام التكفين ክንዛረብ ኢና። ዓይነታት ናይ ሽርኪ ኣብ ዝተፈላለየ ግዜታት ዝርከብ ሽርክታት ይጠቅስ ኣሎ። ሓደ ካብቲ ዝርከብ ድማ እዚ ናይ ሎሚ ኣርእስትና ብጀካ ኣላህ ስብሓነሁ ወተዓላ ፍጡር ዘይክእሎ ዝኾነ ጉዳይ ናብቲ ፍጡር ከይድካ ወይ ናብኡ ልብኻ ኣንጠልጢልካ ሓግዘኒ ርድኣኒ ክትብል ከለኻን ወይ ድማ ንዑ ክትልምኖ ከሎ ካብ ሽርኩል ኣክበር ማለት እዩ። እቲ ሙልክ፣ እቲ ኩሉ ሙልክ ሰማዋት ወልኣርድ፣ ከምኡ እውን እቲ ሓምድ ምስጋና ዝግብኦ ንሱ እዩ ኣላሁ ስብሓነሁ ወተዓላ ይብል። ወላሁ ስብሓነሁ ወተዓላ ዩቂሩ ሃዘ ልኢንሳን፣ ዩቂሩ ያኒ ብቀልቢሂ ወብሊሳኒሂ ኣነ ኣላህ ስብሓነሁ ወተዓላ ዓላ ኩሉ ሸይእን ቀዲር፣ ንኹሉ ነገር ክእለተኛ ዝኾነ ጎይታ እዩ ኢሉ ንረቢ ስብሓነሁ ወተዓላ ይኣምነሉ። እዚ ኣብ ኢስላሚክ ዳዕዋ ዝመሓላለፍ ኣስተምህሮታት ኣብ ሙሉእ ሰሙን ካብ ጅምዓት ክሳብ ሓሙስ ዘሎ መዓልታት ብቐጥታ ካብ 11:30 ክሳብ 12:30 ምሸት ብኣቆጻጽራ መካ ይምንጨው። ንዝያዳ ሓበሬታ ድማ ኣብቲ እስላማዊ ዳዕዋ ዌብሳይታት ኣቲኹም ክትረኽብዎ ትኽእሉ። ኣላህ።